ሓደ ዝተማህረ ሰብ ነቲ ሕብረተሰብ ክገብረሉ ዝግብኦ ገለ ትብለና ብዛዕባ እዚ እንተዝህሉ ከመይ ደስ ምበለኒ። ሕብረተሰብና ርኢኻ ካብቲ ማለትሲ ብተዛማዲ ካብ ካልእ ክፋል ናይ ዓለምሲ ብቁጠባ ትሕት ዝበለ እዩ። ሕጂ ካብ ከምኡ ዓይነት ሕብረተሰብ ኢና ወፂና። ስለዚ እቲ ክንመሃር ከለና ከዓ ዋላ ኣብቲ ካብ ካልኣይ ደረጃ ጀሚርካ ሲ ዳርጋ ነፃ እዩ፣ ነፃ እዩ ነይሩ። እቲ ሕብረተሰብ እዩ ኣምሂሩና ክትብል ትኽእል ኢኻ። ሕጂ ንሕና ሞራላዊ ግዴታ ኣለና። ዓባይ ድያ ንእሽተይ ድያ እታ ዝፈለጥናያ ሲ ንሕብረተሰብና ከነገልግል። ሕጂ እዚ ናይ ከም ዜጋ ግዴታ ኣለካ። ቁሩብ ከዓኒ እቲ ስለተምሃርካ ከዓ እታ እንተኸፍአ ከፍአ ሲ እታ በፂሕካያ ዘለኻ ደረጃ ሲ እቲ ሕብረተሰብካ ክበፅሕ ናይ ምግባር ሲ ግዴታ ኣሎ። ግን ሕጂ እቲ ዓቢ ነገር ግን ሓደ ኣብ ስደት ኢና ዘለና። ንኣብነት እቲ ሕብረተሰብ ኣብ ሓደ ቦታ ኣይኮነን ዝነብር። ሕጂ እቲ ክትገብሮ ትኽእል ነገር ኣዝዩ ድሩት እዩ። ንምንታይ? ስራሕ ኣለካ፣ ሓዳር ኣለካ። ሕጂ እንታይ ይገብረካ? ዳርጋ ካብቲ ዘለዎ መዓልታዊ ናይ ገዛእ ርእስኻ ግድላት ዝተርፍ ዳርጋ ይብልካን። ምስዚ ናብራ ናይዚ ዘለናዮ ሃገር እንድዩ። ሕጂ ኩሉ ግዜ ዝብል ኣላ፣ ንሕና ኣንጻር ተፈጥሮ ኢና ንሰርሕ ዘለና። ከመይ ይበል መስለካ? ዋላ ኣቦታትና ስድራይ ክወልዱኒ ከለዉ ንዓይ ዳርጋ ኣብ ዕስራታት መጀመርያ፣ ብፍላይ ኣደይሲ መወዳእታ ናይ ቲንኤጀር ነይራ በላ 19። ሕጂ እንታይ እዩ ኩሉ ግዜ ዝብላ ኣነ ኣላ ንሰባት፣ ሰብ ካብ 1 ክሳብ 20 ይዓቢ፣ ካብ 20 ክሳብ 40 ካ ይዕቢ። ሕጂ ካብ 40 ክሳብ 60 ናይቲ ሕብረተሰብ ኣገልጋሊ እዩ ዝኸውን። ደቅኻ ኣዕቢኻ ከይዶም እዮም። ሽዑ ጉብዝና እውን ኣለካ፣ ግዜ እውን ኣለካ። ሽዑ ኢኻ ኣብቲ ተበርክት፣ ኣብቲ ዘለኻዮ ኮሚኒቲ ድዩ ቤተክርስትያን ንዑ ተበርክት። ፈጣሪ ከዓ እንድሕር መቕሽሽ ሂቡካ ከዓ እተን ኪኖ 60 ዘለዋ ካብ ቀፅሪ ቤተክርስትያን እዮም ኣባሓጎታትና ዘሕልፍዋ ነይሮም። ሕጂ ንሕና ግን ኣንፃሩ ኢና ንሰርሕ ዘለና። ብፍላይ ኣነ ድሕሪ እየ ተመሪዐ ርኢኻ እቲ ጊልያ ናይቲ ሕብረተሰብ ንኾነሉ ዕድመና ኣብ ደንበና ኣለና ዕዮ ገዛ። ሰብካ ዋላ 1000 ግዜ ሓላፍነታዊ ዜጋ ይኹን እታ ኣብ ቀፅሩ ዘላ ሓላፍነት ገዲፉ ሕብረተሰብ ከገልግል ተበለ ምስሉ እዩ፣ ሓላፍነታዊ ኣይኮነን ማለት ሲ ብቐዳምነት ትሕተተሉ ሲ እቶም ዝወለድካዮም እዮም። ድሓር እቲ ንዕኦም ከዓ እቲ ምዕባይ ጥራሕ ዘይኮነ እቲ ስራሕ ከዓ ኣለካ። ሕጂ ከም ዝበልኩኻ ብዓድና ደገ ወፂኦም ዝፃወቱ ካብ ስራሕ መፂኻ ይብልካ። ናብዚ ግን ካብ ስራሕ መፂኻ ሕልቦምን ክስታዮም ንፅፎምን ንስኻ ኢኻ ኣብዚ ዓዲ። ሕጂ ንሱ ኣሎ እቲ ሕብረተሰብ ሓቂ እዩ ከም ዝበልኩኻ ምባል እውን ኣየድልዮን እዩ። ሕልናኻ ኣይደቅሰካን እዩ እኮ። እቲ ዓንተወይ ዝበልኩኻ ሲ ኣብዚ ዓበይቲ ዩኒቨርሲታት ካብ ርሑቕ ምብራቕ ዝመፁ ክትርኢ ከለኻ ትቐንእ። ብቐንዱ እቲ ጸሊም ሕብረተሰብ ሕጂ ትብል ግን ከም ዝበልኩኻ ንዓኻ እውን ናይ ገዛእ ርእሱ መዓልታዊ ግድል ኣለካ እምበር ሓቅኻ ኢኻ። ብዙሕ ግዜ እቲ ናትና ሕብረተሰብ ኣብ ቤተክርስትያን ዝድገም ኣሎ። እቲ ትፅቢት ሰናይ ትፅቢት እዩ፣ ሰናይ ድሌት እዩ። ግን በቲ ተማሂረ ዝብል ሰብ ከዓ ናይ ገዛእ ርእሱ ከዓ ግድላት ኣለዎ። ድሓር ከምቲ ዓንተወይ እውን ጠቂስናያ ነርናና እቲ ምሁር እውን ከም ዝበልኩኻ መለኮታዊ ፍልጠት ስለ ዘይብሉ ንነፍሲ ወከፍ ሕንቅልታይ ናይቲ ሕብረተሰብ ናይ ምፍታሕ እውን ዓቕሚ ይብሉን። ስለዚ ከምዚ ምበልኩዋ ዳኒ ሓወይ እዚኣ። መብዛሕትኡ ወላዲ እቲ ዓባይ ጽምኡ፣ እቲ ዓባይ ድሌቱ ደቁ ኣብ ዝበለጸ ኣቦ ኣደሲ ካብቲ ንሱ ዘለዎ ዝነበሮ ዓይነት ንላዕሊ እዩ ክኸውን ዝደሊ። ከምቲ ትብሎ ዝነበርካ ንደቅና ዝበለጸ ኢና ንደልየሎም። ሕጂ ኣብኡ ግን ረጽምታት ኣሎ፣ ኣብኡ ዘይምርድዳእ ይፍጠር ኣሎ። ወላድን ውሉድን ብሕልፊ እናዓበዩ ክኸዱ ከለዉ ትምህርቲ ዝምልከት ብዛዕባ እዚ ንወለዲ ክትነግረና ትኽእል ነገር ኣሎ ዶ? ጽብቕቲ ሕቶ ዳኒ። ሓደ እዋንሲ ተምሃራይ ከለኹ ሓደ መምህረይ ነይሩ እሞ ምሳሕ ከምስሓካ ብለኒ። እተ መምህር ጽቡቕ ኣብቲ ክላሱ ከታተሎ ነይረ። ኣበይ እዚ? ኣብ ራይስ እዩ፣ ኣብ ራይስ እዩ። ኣብ ራይስ፣ ኦኬ። ድሓር ናብ ራይስ ቪሌጅ ወስደኒ። እሺ። ሕጂ ዓብዪ እዩ እቲ ሰብኣይ ክብለካ ሲ በቲ ፖዚሽን። ሳይንስ ፍሉጥ እዩ። ሕጂ ከይደ ኣነ ኸዓ ዳርጋ ናይዛ ዓዲ ባህሊ እውን ኣይፈለጥኩን። መፅአ ሕጂ ከመይ ደቂ ኣለውኻ ዶ ገለ ብሎ። ሕጂ ዕለኒ እቲ ሓደ ወደይ ሙዚቃ ፃወት ኢልኒ፣ እቲ ሓንቲ ጓለይ ከዓ ሳባር ኣሳሳይት ኢልኒ። እንታይ ትብል ኣለኻ ኢለ። ሕጂ ሪኢኻ ብናይ ዓድና ኣተሓሳስባ እሞ እንታይ ትብላ ደኣ እስኻ ኢለዮ። እንታይ ክብላ ደኣ ኢልኒ። ሰብ ሕጂ ዓድና ተቐይሩ እዩ። እቲ ቀደም ግን ኣብ እንዳ ባር ዝሰርሕ ትፈልጦ ኢኻ፣ ናትና እዋን ይብለካ። ኣብ እንዳ ባር ዝሰርሕ ሕጂ እቲ ግዜ ተቐይሩ፣ እቲ ሕብረተሰብ እውን ተቐቢሉ እዩ። ብናይ ቀደም እዩ ዝብለካ ዘለኹ። እዛ ዓይነት ኣእምሮ ሒዘ እየ ድማ ሽዑ ኣነ መፂኻ ዘለኻ። መፅየ ዘለኹ። ገሪሙኒ። ግን ዳርጋ ንሱ ዘይሓሰቦ እቲ መልሱ ግን ንዓይ ዓቢ ትምህርቲ እዩ ነይሩ። እንታይ ክብላ ደኣ ህይወታ እንዲ ኢልኒ። ምስ ዝበልኩ ኸዓ ኣነ ገና ኣሃዱ ኢለ እየ ጅምር ዘለኹ። እዛ ሕቶ ኸዓ ንስኻን ከማኻን ዳርጋ ዕብዮም ዝወድኡ ክረምቶም ዘሕለፉ መለስዋ ነይሮም። ግን ካብ ሓተትካኒ እየ ዝምልስ ዘለኹ። ሕጂ መጀመርያ ከም ወላዲ ናተይ እምነት እውን ናተይ ናይ በዓልቲ ቤተይን ድሌት ናይ ትምህርቲ ምስራፅ እዩ። እቲ ቀዳማይ ምዕራፍ ናይቲ ገድሊ እሱ ኢኻ ተስርፀሎም። በዓልቲ ቤተይ ሰናይት እዩ ሽማ፣ ብጣዕሚ ንፍዕቲ እያ። ኣብ ገዛ ኢና ንምህሮም። ሕጂ ኣብ ገዛ ንምህሮም ካብ ብዙሕ ምኽንያታት ኣለና። ሕጂ እንታይ እዩ እቲ ድሌት ናይ ትምህርቲ ክልቲኣና ንኣምነላ፣ እታ ድሌት ናይ ትምህርቲ ክህልዎም እዩ ሕጂ ንቃለስ ዘለኹም። ንቃለስ ዘለና። ካልእ ኣብ ገዛ ቴሌቪዥን የብልናን ንሕና። ዋላ ተምሃራይ ከለኹ ኣይነበረንን። ሕጂ እንታይ እዩ? ሕጂ ብዙሓት ስድራ ይነግሩኻ፣ "ሸጉርና ኣለዉ ቴሌቪዥን እንዳረኣዩ፣ እታ ቴሌቪዥን ከመይ እያ ነፊራ ድያ ኣትያ ናብቲ ገዛ? ብምንታይ መፅያ?" ሕጂ ንሳቶም ርኢላ እዮም እቶም ስድራ። ሕጂ ከምዚ እዚ ሲ ከም ሓደ እንኮ መንገዲ ህይወት እዩ እሞ ማለት ኣይኮንኩን፣ ብናይ ገዛና ስለ ዝሓተትካኒ። ሕጂ ንሓ ቴሌቪዥን ኣይርእዩን እዮም፣ ንሕና እውን ኣይንርእን ኢና። ሕጂ እቲ ናይ ትምህርቲ ማለት ኣብዚ ዘለዎ እግዚኣብሔር ባዕሉ ይሓልዎም። ብጣዕሚ ፅቡቅ ክኸዱ ኣለዉ። ትምህርቲ ድሌት ኣሎ። ብትምህርቲ ድሌት ኣሎ እውን ፅቡቅ ሰርሑ እዮም። እሺ። ሕጂ እታ ቀዳመይቲ ዝብላ ወላዲ ንውሉዱ ሲ እንድሕር ድሌት ኢኻ ተስርፀሉ። እታ ብፍላይ ኣብቲ ንኡስ ዕድሚኦም እቲ ቀዳማይ ምዕራፍ ናይቲ ገድሊ እንድዩ። ሽዑ ዘይሰረፀ ድሌት ድሓር ምስ ጎበዙ ከምዚ ብኣይቪ ጌርካ ክኣቱ ይክእልን እዩ። ሓደ ሓደ እዋን ረፅሚ ኣብ መንጎ ስድራ ቤትን እቶም ደቆምን። ደቆምን ከጋጥም ከሎ ትኣቱ ፅውዑኻ፣ እቲ ዝበልኩኻ እቲ ሕብረተሰብና መልሲ ህይወት ኣለካ ኢሉ ስለ ዝግምት ብንፁህ ሕልና ማለት እዩ። ሕጂ ክትሪኦ ከለኻ እቶም ወለዲ ብዙሕ እዋን ነቶም ቆልዑት ብመንፅር ትምህርቲ ርእይዎ። ዋላ ከማን ወዲ ክስቶ ዳ ጓል ክስቶ ዳ ኣብዚ ኣትያ MIT ኣትያ ወይ ገለ ኮሎምቢያ ኣትዩ፣ ሕጂ ሓፍትኻ ከምዚኣ ሓውኻ፣ ሕጂ ርኢኻ እዚ ሃሳይ ስምብራት ኢኻ ትገድፈሉ ናብቶም ቆልዑት። ሕጂ ነቶም ቆልዑት ብመንፅር ትምህርቲ ዘይኮነስ ነቲ ትምህርቲ ብመንፅር ቆልዑት ክትሪኦ ኣለካ። ሕጂ ወድኻ ንየማን ከይዱ፣ ጓልካ ንየማን ከይዳ፣ ፀጋም ከይዳ ከተፍቅሮም ኣለካ። ኣብ ቤትካ እንተ ደኣ እቲ ናይ ፍቅሪ መኣዲ ሰሪዕካ፣ እቲ ቆልዓ፣ "ኦ፣ ገለ ወደይ እንድሕር ተማሂርካ ፅቡቅ፣ እንተዘይተማሂርካ ከዓኒ ናትካ ምርጫ እዩ" እንድሕር ዝብል፣ እዚ ክትብል ከለኻ ግን ይኺዱ ኮንካ እንተሓድጎም እቲ ዘድልዮም ነገር ክትገብር ኣለካ፣ ግዜ ክትስዋኣሎም ኣለካ። ሕጂ ሆምወርክ ስርሑ ክትብሎም ከለኻ ምስኦም ኮፍ ኢልካ ክትሰርሕ ኣለካ። ሕጂ እቲ ዝበልኩኻ ኣነ ሓደ ብሉፕሪንት ኣሎ እሞ ኩሉ ሰብ በዚ ከይድ ኣለዎ ማለት ኣይኮንኩን፣ ግን ካብ ገዛ ንገዛ ኣፈላለ እንድዩ። ቴሌቪዥን ብጣዕሚ፣ ብጣዕሚ፣ ብጣዕሚ ሃሳያይ ተራ ይፃወት። 2-3 ሰዓት ንመዓልቲ ነዊሕ እዩ። ሕጂ ንሱ ጥራሕ ዘይኮነ ከዓ ምስኡ ከም ወልፊ እውን ክኸውን ስለ ዝኽእል ድሓር ምስ ዓበዩ ከተናግፎም ካብ ትጋደል። ሕጂ ንዓና ፅቡቕ ነገር ደቅና ርኢኻ ትግርኛ ዛረቡ እዮም። ፅቡቕ ኣየንብቡን ኣለዉ ግን የንብቡ እዮም። ፅቡቕ ኣይፅሕፉን ይፅሕፉ እዮም፣ ንኣሽቱ እዮም። ሕጂ እንታይ ይጠቕመካ ምስለካ? 2-3 ሰዓት ኣብ ቴሌቭዥን ዘጥፍእወን እንተ ደኣ ትዛረቦም ኮንካ፣ ሕጂ መዓልታዊ እቲ ቋንቋ እንግሊዝ ካብቲ ክስታይ ይርእዩን እዮም። ምሳኻ እዮም ዝዛረቡ ዘለዉ። ሕጂ ብዙሕ እውን ጥቕሚ ኣለዎ ክብለካ ኢለ። ሕጂ እታ ናብታ ርእስትኻ ጓል መንገዲ ሒዘ እየ ዝኸይድ ወፅየ ዘለኹ። እታ ርእስትኻ ግን ንደቅና እዚ መጀመርያ እቲ ፍቕርና ንገልፀሎም። ሕጂ እቶም ቆልዑት ካይተረድኦም እንታይ ዓይነት ኣተሓሳስባ፣ በቃ ኣቦይ ዘገድሶስ ተነፊዐ ፈትወኒ፣ ተሓሚቐ ጸልኣኒ እዩ። ግን እሱ ኣይኮነን። ዝበልኩኻ ውሉድካስ ንየማን ከይዱ ጸጋም ከይዱስ ውሉድካ እዩ። ድሓር ከ እንታይ መስለካ ኣብዛ ዓዲ፣ ትምህርቲ ጥራሕ ኣይኮነን ሰብ ክጓዓዘሉ ዘለዎ መንገዲ። ካብቶም ተምሃሩ ወይ ካብ ተምሃርናስ እዞም ዝዕርዩልና ኣብ ዓድና እንታይ ኢና ንብሎም ዘለና? ትራብሊኮ። ንሳቶም ዝሓሸ ገንዘብ እቲ ብመንፅር ገንዘብ ተሪኢኻዮ። ሕጂ ከምኡ ማለት ኣይኮንኩን፣ ግን እዚ ዓዲ እዚ ፅቡቕ ብዙሕ ጎደናታት እዩ ዘለዎ። ኢንጂነር ኣይኮንካን ነርስ ትኾን፣ ነርስ ኣይኮንካን እቲ ትኾን። ርኢኻ ብዙሕ ምርጫ እዩ ዘለዎ። ሕጂ ነቶም ቆልዑ ሲ ዘይተደለየ ፀቕጢ ምፍጣር እዩ። ሓደ ሓደ ግዜ ዝሪኦ ኣብ መንጎ እቶም ወለዲ እውን የደንጉፁኻ። ማለት ሲ ዝተሓተ ደሞዝ እናተኸፍሉ ርኢኻ ናይ 100 200 ጫማ ገዚኦም ደቆም ከምቲ ካልእ ክመስሎም ይጋደሉ። እቲ ሕጂ እቲ ብዛዕባ ደቆም ዝሰኣልዎ ስእሊ ድማ እቶም ደቆም ኣይገብርዎም። ሕጂ ረፅሚ ፍጠር ማለት እዩ። ሕጂ ኣነ ዝብል ሲ፣ ምናልባት ስለ ተምሃርካ ገለ ክትብል ትኽእል ኢኻ ኣይኮነን። ማለት ደቀይ ክምሃሩ ደስ ይብለኒ። ብፍላይ ኣቦይ ከማን ዘይተምሃረ ንዓይ ንሙሴ ዘዕበየ ሲ ፈራሕ ሓንሳብ ሓንሳብ። ኣነ ካልእ ትረፍ ሲ እታ ኣቦይ ዝገበራ ዕዮ ገዛስ ክገብራ ክእል ገይለ ነብሰይ ፍትሻ ኩሉ ግዜ። እቶም ስድራይ ዝገበርዎ ዕዮ ገዛ እንተ ደኣ ኣነ ገይረያ ሲ ይብል። ግን እንተ ዘይኮይኑ ከዓ ኣነ እቲ ባይታ ኣጠጥሓሎም። ብፍላይ ኣብዚ ዕድመ እዚ፣ ኣብቲ ንኡስ ዕድሚኦም ድማ እቲ ድሌት ትሕድረሎም። ድሕሩ ሰባት ክኾኑ እዮም። ሰባት እንድሕር ኮይኑ ናይ ገዛ ርእሶም ድሌት ኣለዎም። ንቆልዓ ትወልዶ ትዕብዮ ግን ኣይትእርጎን ኢኻ ከይ። ኣብ ተወሰነ እዋን ሲ ሰብ ምዃኑ ከዓ ክትኣምን ኣለካ። እቲ ዓወት ዝበሃል ሲ ትምህርቲ ጥራሕ ኣይኮነን። እታ ሰብ ካብ ሰብ እኮ ፍለይ። ንስኻ እኮ ልክዕ ከም ኣሕዋትካ እኮ ኣይኮንካን። ኣሕዋትካ ልክዕ ከማኻ ሓስቡ። ትምህርቲ ልክዕ ኣሕዋትካ ከማኻ ኣይነበራን ሓቀይ። ሕጂ ሰብ ሓደ መመንገዲ ኣለዎ። ካልኣይ ከዓ ኩሉ ሰብ ከዓ ሓደ ክኸውን ኣይክእልን እዩ። ጎደና ናይ ህይወት ሓንቲ ኣይኮነትን። ወዲ ገለ ብኣ ሓሊፉ እሞ ናብኣ ሓለፍ ከዓ ዘይምባል። ውሉድ ሲ ከም ክብሪ ናይ ስድራ ቤት ዝግለጸሉ ክረአ የብሉን። ሕዝካ ንለኻ ኣነስ ሕጉስ እየ። ውሉድ ኣለወኒ በዚኦም ዕጉብ እየ። ሕጂ ንሙሴ ሙሴ ዝገብሮ ናብቲ ዓንተ ወይ ክንምለስ ኢና። ኣተሓሳስበይ እምበር ደቂ ሙሴ ንፉዓት ኮይኖም ሲ ኣብቲ መሳልል ናይቲ ሕብረተሰብ ኣብቲ ራንክ ሲ ሙሴ ከምዚ ገለ ገለ እዋናት ትርኢቶም ወለዲ ሲ ተዋሪደ እኮ በዛ ቆልዓ ሲ ኣብዚ ኮሚኒቲ ወይ በዚ ወዲ እዚ። ሕጂ ዝያዳ ከውግሄና ዝግብኦ እቲ ወድና ካብቲ ጎደና ሓቂ ምውፅኡ ናብ ሕማቕ ምእታው እምበር እቲ ሕብረተሰብ እንታይ ይብል ብዛዕባ ወድና? ሕጂ እንታይ የገድሰና ኣሎ ማለት እዩ? ኣብቲ ሕብረተሰብ ዘሎ ደረጃና ሲ ነቲ ቆልዓስ ከም ኣቕሓ ንሪኦ ኣለና ማለት እዩ። እስካ ንለኻ ደቂ ዳንኤል ንፉዓት እየን። ስለዚ ዳንኤል ኣብቲ ሕብረተሰብ ኖ፣ ኖ፣ ኖ። ዳንኤል ወይ ወላዲ ይወልድ ይዕቢ። ክኑ እቲ ቆልዓ ተራ ኣለዎ። ንየማን እንተኸይዶም ልካ ጸሎትካ እዩ ጽቡቕ። ንጸጋም እንተኸይዶም ግን ዳንኤል ሲ ካብቲኣ ዝረኸባ ስታይ ክዳኑ ካይቀየረ ኣምሂሩ ብዝብጻሕ ኣብጺሑ እዩ። ሕጂ ነቲ ውላድና ሲ፣ እቲ እሱ ጽባሕ ንጎ ናብርኡ ከጠጥሓሉ ዝኽእል ሰረት ንኽገብር እቲ ትምህርቲ ኢኻ ትደልዮ። ንሱ ይገበረን ከ ኣይደልየን ከ ካልእ ከም ዝበልኩ እዚ ኣምላኽ ባራ እዛ ሃገር ብዙሕ ምርጫታት ኣለዎ። ሕጂ ነቲ ቆልዓ ሲ ነገር ዘይምክባድ ብዝሓንፀፅናልኩም መንገዲ ኺዱ ክትብሎም ከለኻ ሲ ሕጂ እቲ ገዛ ይእሽኹም። ሕጂ እሳ ግን እታ ገዝኦም ሲ ከም ሓንቲ መንፈሳዊት ሆስፒታል ገይሮም እንድሕር ሪኦማ ኣብቲ ድማ እቲ ፍቕሪ ኣብቲ ቤት ድማ ብፍላይ ምስ ኣደን ኣቦ ንሱ እንተራ ኣለዎ ኣብቲ ናይቶም ተምሃሮ ዓወት ሲ እቲ ገዛ ዘሎ ፍቕሪ እውን ቆልዓ ሲ ኣብ ክልተ መላግቦ እዩ ዝነብር። ሪኻ እቲ መላግቦ ወይ ብሪጅ እንተፈሪሱ ሲ እቲ ቆልዓ በቃ ወሓይዝ እዩ ዝወስዶ ሓቀይ። ሕጂ እቲ ሰብኣይ ትሎ እታ ሰበይቲ በትላ ሕጂ ተራ ኣለዎ ማለት ሲ ኩሉና ሓሳዊ እዩ። ኣነ ሓዳረይ ሲ ጎንፂ ይብሉን ዝብል ሰብ ማለት ሲ ምስ ሰበይቲ ካልእ ፀወታ እያ። ዝዓበየትሉ ገዛ ካልእ እዩ፣ ዕድመ ካልእ እዩ። ሕጂ ሓደ ኢኻ ትኸውን ዘላ። ሕጂ ማይን ፀባን ክትከውን ኣይትኽእልን እያ። ናይ ኣተሓሳስባ ፍልልይ ኣሎ፣ ኣተዓባብያ ኣሎ፣ ከምቲ ዝበልኩኻ መፈጠር ኣሎ። ሕጂ ሕድገታት ትገብር ማለት እዩ። ገለገለ መስዋእቲ ከዓ ክንከፍሎ ዝግባኣና ኣሎ። ድሕር ኣብቲ ቤት ህውከት እንተሎ ሲ ቆልዓ ቤቱ ክትእሽኾ እያ። እቲ ሓዳር እውን ርኢኻ ምእንትኦም ኣብቲ ሰላሞም ክትሕሉኻ ኣብ ቅድሚኦም እንታይ ትዛረብ ምስታት ከዓ ትጥንቀቕ። እቶም ቆልዑት ነታ ቤቶም ዓለሞም ገይሮም ክርእይዋ ብዚኣ እንድሕር ፈጢርካ ኪንኡ ወሊድካ ትዕብዮም እቶም ቆልዑት እውን ምርጫኦም ከዓ ትገድፈሎም ማለት እዩ። ንምንታይ ብግዲ ክትብሎም ከለኻ ዝገደደ ክሳራ ኢኻ ተምፅእ፣ ክትሰጎም ኢኻ። ፍቕሪ እንድሕር ጌርካ ግን ሲ ንቐናን መንገዲ ሲ ንቐናን ውሉድ ሲ ብፍቕሪ ኢኻ ክትምልሶ ትኽእል። ብበትሪ እንተ ጌርካ ሲ መሊስካ ኢኻ ተምፅኦ። ሕጂ እዚኣ ምበልኩ። ንሓደ ቆልዓ እምበኣር ኣብ ቤቱ ሰላም ክህሉ ከም ዘድልዮ ተዛሪብካ ኣለኻ። ናይ ሓቅኻ እዩ። ሰላም ድማ ኣሎ ድዩ የለን ድማ ደቅና ይፈልጥዎ እዮም። ገና ንኣሽቱ ከለውን ፍቕሪ ዘለዎ ሰላም ዘለዎ ቤትን ዘይኮነን ብርግጽ እዮም ዝፈልጡ። ሕጂ ምስቲ ዘሎ ጻዕቂ ናይ ናብራ፣ ምስቲ ዘሎ ጸቕጢ፣ ምስቲ ዘሎ ብዝሒ ስራሕ፣ ምስቲ ብዙሕ ነገራት እቲ ህዝቢ ንባዕሉ ሰላም የብሉን። ሰላም ዘይብሉ ከዓ ሰላም ክህብ ኣይኽእል እዩ። እንታይ ምበልካ ሙሴላ ሓወይ? ከመይ ጌርና ሰላም ንምጻእ? ጽቡቕ። እቲ መውስቦ ወይ እቲ ኪዳን ሲ ብኣና በቲ ሒዝናያ ዘለና እምነት ከም ኤግዚት ዘይብሉ ሃይወይ እዩ። ምስ ኣተኻያ ናይ ዕድመ ሙሉእ እያ። እዚ ዓይነት ርድኢት ክህልወካ ኣለዎ። ንምንታይ? ብሓቂ። ኣብ ስራሕካ ትኣትዎ ናይ ስራሕ ውዕል ኣሎ። ኣካራይን ተኻራይን ዝኣትዎ ውዕል ኣሎ። ንዑ ኪዳን ኣይትብሎን ኢኻ፣ ውዕል ኢኻ ትብሎ። ኪዳን ኣቦታትና ኪዳን ዝብልዋ ሲ ነታ መውስቦ እያ ርኢኻ። እንታይ እያ እዚኣ ከዓኒ? ምስሊ ናይቲ ክርስቶስ ምስታ ቤተክርስትያን ዝኣተዎ ኪዳን ስለ ዝኾነት እያ። ስለ እዚ ዓይነት ርድኢት እንተለካ እታ ኤግዚት ዘይብላ ሃይወይ ክብለካ ከለኹ እኮ ሓሲማ ጥዒማ ሲ ዝኣተኻዮ ውዕል ሲ ኣብ ገጽ ምድሪ ክሳዕ ዝሃለኻ ክትትግብሮ ኣለካ። ሕጂ ኣብ ገጽ ምድሪ ክሳዕ ዘለኻ ሲ ካልእ ምርጫ የብልካን። ሕጂ ሓደ ሓደ ግዜ ከም ንፍትሕ ድዩ ወይ ንገለ ከም ምርጫ እንተምጺኻዮ ነገራት ሸለል ኣይትብልን ኢኻ። ሕጂ እንታይ ትብል መስለካ? ንደቀቕቲ ነገራት በቃ ጉልሒካ እንዳረኣኻ ነቲ ኣዝዩ ኣዝዩ ኣገዳሲ ኣብ ሓዳር እቶም ቆልዑት እዮም። ሕጂ ንዓኣቶም ሲ ኣብ ትሕቲ ርህራሄ ናይ ደቀቕቲ ነገራት ትገብሮም ማለት እዩ። ድሕር ዳኒ ሲ ኣብ ገጽ ምድሪ ክሳዕ ዘለኻ ሲ ናትካ እያ እንድሕር ተባሂለ፣ ዋዕ፣ ከም ሽልማት ድየ ከም መስቀል ክሕዘካ እየ፣ ግን ከም ሽልማት ተሓዝኮ ክሓሸኒ፣ መስቀል ኮርኳሓኒ እዩ ሒዝካኒ ኣለኻ። ሕጂ ነዚ ኣነ ጋደል ማለት እዩ። ሕጂ ናይ ዳኒ ጌጋታት ኣጉሊሐ ካብ ምርኣይ ኣነ ናይ ገዛእ ርእሰይ ሓደሽቲ ባህርያት የማዕብል። እቲ ጽቡቕ ነገርካ ኣጉሊሐ ርእዮ፣ ነቲ ሕማቕ ነገርካ ከዓኒ ዕውር ይኸውን ማለት እዩ። ሕጂ እቲ ክትገብር ከለኻ ሰብ ከኣ እኮ ዳኒ ዝኾነ ፍጡር ካብ ብትብሎ ቃል ብትነብሮ ናብራን ኣካይዳን እዩ። ዋላ እቲ ኣረሚን ሰብ ሕማቕ እናገበርካ እንተ ደኣ ሕማቕ እናገበረካ ጽቡቕ ተገይርካ ክልወጥ እዩ። ሕጂ ናበይ ናብ ሓዳር ኢና ንመጽእ ዘለና። ካብ በጻብዕና ንጽሕፎም ጽሑፋት ሲ በእጋርና እንገብሮም ኣሰራት ጎሊሖም ይረኣዩ። ምሳይ ዘለኻ? ሕጂ ካብ ሓደ ሓደ ግዜ ግበር ዝበሃል ኣሎ፣ ግን ካብ ግበር ትብሎ ሲ ባዕልኻ እንተ ጌርካ እቲ ሰብ ደንቆሮ ኣይኮነን፣ ይመሃር እዩ። ሕጂ እንታይ እዩ ከምቲ ዝበልኩኻ ነባሪ ምዃኑ እቲ ሰብ ዝኣተኻያ ኪዳን ስለ ዘሎ ክትዕርዮ ትፍትን ማለት እዩ። ዝያዳ ኸዓ ቆልዑት ኣለዉ። ሕጂ እቶም ቆልዑት እንታይ ይኾኑ ማለት ንስኻ ንበዓል ፍረስ ኣጸቢቕካ ትፈትዎን ኢኻ። ኣብ ገጽ ምድሪ ኸኣ ካብ ዛፉ ንላዕሊ ኣደ ክትኮኖም ትኽእል ነዞም ቆልዑት የለዎም። ዛፉ ሓሲማ ጥዒማ ኣዲኦም። ኣዲኦም እያ። ስለዚ ነዚኦም ሲ ዓብዪ ነገር ካብ ህይወቶም፣ እቲ ስሩ ህይወቶም ኣትይዎ ዘሎ ትቆርጾም ኣለኻ፣ ኣብ ኣዲኦም ተቆሪጽካዮም። ሕጂ ትፈትዎም ኢኻ ንኽትብል ሲ እስካንድላ ኣዲኦም ንዖም ህይወቶም እያ። ደቅኻ ኸዓ ህይወትካ እዮም ንዓኻ፣ ትፈትዎም ኣለኻ። 1000 ግዜ ዛፉ ትበድልካ ሲ እቲ ሱር ድሕሪ ቆሪጽካዮም እዞም ደቅኻ እንታይ ትገብሮም ኣለኻ ማለት እዩ። ሕጂ ዋላ ግደፎ እሞ ነቶም ቆልዑት ብዛፉ እንተረኣኻዮም ጽቡቕ እዩ። ኩነታት እንተኸፊኡ ግን ንዛፉ ብመንጽር እቶም ቆልዑት ትሪኣ ማለት እዩ። ትሕዘን ኣለኻ? ሕጂ ከመይ እዩ ንዝብል ሲ ከምዚ ምርኣኽዎ ኣነ እቲ ሓደ ፍልልያት ክትኣምን ክትቅበል ኣለካ። ሰብሲ ፍጥረትና በበይኑ እንድዩ፣ ድሌታትና እውን በበይኑ እዩ። ሕጂ ኣብ ምንታይ ከኣ ኣብ ምንታይ ትዋጋእ ክትፈልጥ ኣለካ። ንኣብነት ሳሎን በቲ ኮይና ወይ ብጫ ድያ ቀያሕ ሲ ስታት ብዙሕ ሰብ ዋጋ ኣይኮነን። ሕጂ እቲ ውግእ ከኣ ንትንሳኤ ነታ ቤት ደኣ ክኸውን ኣለዎ እምበር ሓደ ሓደ ግዜ እኮ ምስ ሰብ ንበኣሶ፣ ምስ መጻምድትና ማለት እዩ፣ በዲሉ ወይ በዲላ ኣይኮነትን። ናይ ገዛእ ርእስና ባዕልና ኣብ ርእስና ንስእሎ ነገራት ኣሎ። ሓንሳብ ሓንሳብ ባዕላዊ ሓሳብ ትሓስብ፣ ባዕላዊ እኮ እዩ። ንስኻ ኣፍካ ኣይከፈትካን፣ ግን ስራሕ መጺኻ ደኒንካ ከይድካ። ሕጂ ኣነ ማይላ ትኸይድ፣ ከምዚ ኮይኑ እኮ እዩ፣ ከምዚ ኮይኑ እኮ እዩ፣ እዚ ባዕላዊ ሓሳብ እዩ። እቲኦም እዞም ዓዲ ሲ እንታይ ዝብል ኣበሃህላ ኣለዎ መስለካ? እቲ the most important ሲ at the mercy of the least important ይብሉኻ። ኣብ ሓዳር ሲ እቲ ኣዝዩ ኣገዳሲ እንታይ እዩ? ውሉድ እዩ። ሕጂ ገዛ ብሰሜን ንግዛእ ብደቡብ ንግዛእ ርእዮሞ። ሕጂ ኣብኡ እቲ ዓንተወይ ዝበልኩኻ ሲ እቲ ኣዝዩ ኣገዳሲ ዝበሃል ሲ ኣብ ትሕቲ ምሕረት ናይቲ ንኣሽቱ ዘይጠቅም ነገራት ብፍላይ እንተኽኢልካ ከዓ ኣብ ግዜ ረፅሚ ድዩ ቆይቁ ሲ ፍልይ ኢልካ ቆልዑት ዘይሰምዕሉ እንተኮይኑ ከዓ ሓጋዚ እዩ ምበልክዎ። ሕጂ ግን እዚኣ ከጠቓልላ ብናይ ሓዳር ወይ ናይ መውስቦ ትምህርቲ ዘይኮነ ሲ ንቆልዑት ሲ ቅጫን ባንን ዘይኮነ ሲ ሰላም እውን፣ ቅጫን ባንን መዛርዕ ፅቡቕ ዘለዎም ኣካላዊ ብቕዓት ዘለዎም ይገብሮም። ግን እቲ ናይ ኣእምሮ ዕቤት ግን ሰላም ዓቢ ተራ ኣለዎ ክብል ስለ ዝደለኹ እየ። ኣብ ቤትኩም ቴሌቪዥን ዘይምህላው ብጣዕሚ ዝገርም እዩ። ምክንያቱ ኣብ ኣሜሪካ ሓቂ ንምዝራብ ሓደ ቲቪ ኮነን ክልተ ቲቪ ኮነን ሰለስተ ኣርባዕተ ደሎ እዩ ዳርጋ መብዛሕትኡ ገዛውቲ። ምክንያቱ ኩሉ ሰብ ነናቱ እዩ ዝርኢ። ደቂ ድማ ቆልዑ ድማ ገና ካብ ህፃንነቶም ኣብ ቲቪ እዮም። ናይ ቲቪ እንድሕር ወላ ገዲፍካ ሲ ወላ እቲ ቴሌፎን ከ ይወሃቦም ዶ? እዚ ዩቱብ ይኣትዉ ዶ? ናይ ቆልዓ ክርእዩ ድዮም? ካብኡ ኸ ከመይ ጌርና ኢና ክንሰርሕ ዝመስለካ? ፅቡቅ ዝመስለካ? ፅቡቅ ዳኒ፣ እዚኣ እንታይ መስለካ? ሓንተወይ እውን ብዛዕባ ትምህርቲ ክንዛረብ ኩልና ገሊፀ እያ። ሕጂ ኣብ ቴሌቪዥን ዝጠፍእ ግዜያት ደማምሮ ንመዓልቲ እዩ። ብጣዕሚ ኣዝዩ ብዙሕ ግዜ እዩ። ብዙሕ እዩ። ኪንኡ ከዓ እቲ ኩሉ እኮ ይብለካን መብዛሕትኡ ገፈል እዩ ከዓ ክብለካ ኣይደልን። ግን እንታይ እዮም ከዓ ዝምሃሩ ከዓ ኣለዉ። ሳልሳይ ከዓ እቲ ናይ ድቃስ ሰዓታቶም ከዓ ሰርቕ እዩ። ሕጂ ኣባና ፍጹም የብልናን። ኣነ እውን ድሌት ኣይነበረንን፣ ዋላ ተምሃራይ ኮይነ ከም ዝበልኩ ኣይነበረትንን። በዓልቲ ቤተይ እውን ከምኡ እያ። ሕጂ እቲ ቆልዓ ዘይረኣዮ ነገር ኣይናፍቆን እዩ። ምናልባት ኣጀሚርካዮም ጸኒሕካ እንተ ደኣ ተቋርጾም ኮንካ ክኸብድ ይኽእል እዩ። ሕጂ ንሕና ከነርእዮም ድሕር ኮይና ንሕና ኣብ ዘለናሉ እዚ ቴሌፎን ገለ ዝበሃል ኣይሕዙን እዮም። ኣብ ቴሌፎን ምርኣይ ገለ ዝበሃል የለን። ግን ሕጂ ንኣብነት ትግርኛ መምሃሪ እንድሕር ገለ ነገር ኣሎ ነርእዮም ማለት እዩ። ግን ብሓደ ንሪኦ። ሕጂ እቲ ዓንተወይ ዝበልኩኻ ኣብቲ ገዛ እንድሕር ኣቐሚጥካያ እታ ቴሌቪዥን ኣይትግበሩ ክትብሎም ብጣዕሚ ከቢድ እዩ። ንስኻ ዜና እንዳረኣኻ ንዓቶም ኣይትግበሩ። እቲ ዓንተወይ ዝበልኩኻ ካብ ብኸናፍርና ነውስኦ ቃላት ሲ ብእግርና ንረግፆ ኣሰር እቲ ጎሊሑ ይረአ፣ እቲ ድምፁ ድማ ጎሊሑ ይስማዕ ማለት እዩ። ሕጂ ሓደ ሓደ ግዜ ካባይ ትግበሩ ምባልስ ኣይንግበር እንተኢልካ ይሓይሽ። ካብ ገዛ ናብ ገዛ ኣፈላለ እንዲ። ንሕና ግን ስለ ዘይበልና ፈተና ኣይኮኖምን። እቶም ቆልዑት ኣይፈልጥዎን። ሕጂ እንዳሰብ ክኸዱ ከለዉ ከም ሓደ ብርቂ ነገር እዩ ንዕኦም ሲ። እሳቶም ዳርጋ ኣብ ካልእ ዓለም ዘለዎ እዩ ዝመስሎም። ወላዲ ሲ ንውሉዱ ገንዘብ ኣይኮነን ዘውርሶ። ገንዘብ ሲ ሰሪሑ ከምፅኦ ስነ ምግባር እያ ተውርሶ። እስካ እንደላ ኣቦታትና ኣብዚ ዓዲስ ባልጃ ሂቦም እዮም ሰዲዶምና። ግን ጽቡቕ ሰረት ሒዝና መጺና። እቲ ፍርሃት ኣምላኽ፣ ንሰብ ምኽባር፣ ካብ እከይ ምርሓቕ፣ ኣብ ሓደ ሃገር ኮንካ ሲ ናይ ካልእ ባህሊ ሃገር ዘለዎ ቆልዓ ክትዕቢ። ናይዚ ሃገር ባህሊ ሕማቕ ማለት ኣይኮነን፣ ግን ንዓይ ንዓኻ ትዕበየና ባህሊ ብቑዕ ባህሊ እዩ። ንዓና ኣብዚ እዋን እዚ ከም ወለዲ ዘገድሰና ሲ እቲ ቋንቋ ክፈልጥዎ። ሕጂ ንኣብነት ሕጂ እንተ ደኣ ብዙሕ ብቴሌቭዥን እንተ ደኣ ዝርእዩ ኮይኖም ይሰፍሕ ኣሎ እቲ ቃላት ናይ እንግሊዝ ዝሰምዕዎ ዘለዉ በዝሕ ኣሎ ማለት እዩ። ሕጂ ነቲ ትግርኛ ክዕብልሎ እዩ ናተይ መምርሒ ማለት እዩ። ኮፍ ተኢልና ግን እታ ኣነ ዘይርኢ እሶም ዘይርኢ እንተኮይኑ ዘረባ ኢና ንዘረብ። ዘረባ ከዓ ብትግርኛ ኢና ንዘረብ። ሕጂ ንሱ እየ እቲ ብልጫታት ኣለዎ ንዓና ከም ስድራ ናይ ሙሴ ሲ ከምቲ ካልእ ሕብረተሰብ ዓመት ዓመት ኣስመራ በፂሖም ኤርትራ ሪኦም ክመፁ የለን። ሕጂ ንእሽተይ ደሴት ኢኻ ትፈጥረሎም፣ ንእሽተይ ኤርትራ እዚ ከዓ ገድሊ እዩ ሓቀይ። ሕጂ ቴሌቭዥን ርእሳ ዝኸኣለት፣ ክስታይ ኣሉታዊ ጽልዋ ክትሕድር ስለ ትኽእል ኢልና ኢና ብኡ መንጽር ስለ ንሪኦ እዩ። ዶክተር ሙሴ ሓወይ፣ ካብ መጠን ላዕሊ ከመስግነካ ደሊ ካብ ልበይ። ምኽንያቱ፣ ሓደ ድፈትዎ እንታይ ኣሎ፣ እቲ እግዚኣብሔር ዝሃበካስ እግዚኣብሔር ከም ዝሃበካ ዝረኣኻዮ ነገር እዩ። ንኹሉ ሰብ ተዋህቦ ዕድል እዩ እዚ ኢልካ። ከምዚ ደመክሓና ንፍስሓሉ ገለ ዘይኮነስ እግዚኣብሔር ስቕ ኢሉ ብነፃ ዝህበና ዕድል ወሰሪሕካሉ ኢኻ። ግን እቲ ትሕትናኻ፣ እቲ ቀራርባኻ፣ እቲ መላልሳኻ ኣዝየ ፈትየዮ። ብዙሓት ከም ዝጠቅም ይርድኣኒ። ስሌኻ ንኣምላኽ ኣመስግን። ሓዳርካ ይባረኽ፣ ንደቅኻ ይባርኸልካ። ክቡራት ተኸታተልቲ መደብና፣ እቲ ናይ ሎሚ ፕሮግራም ኣብዚ ክንውድእ ኢና። ብዙሕ ነገር ተማሂርኩም ክትኮኑ ተስፋ እገብር። ኣብ ዝቕጽል ዘሎ ሰሙን ክሳዕ ንራኸብ፣ ንዓኹምን ሓዳርኩም ይባረኽ፣ ደቅኹም ይባረኹ፣ ቤተሰብኩም ይባረኽ፣ ትሕዝቶኹም ይባረኽ። ብሰላም ኣምላኽ ብድሓን።